ሰላምታ ይቐድም ክቡራት ቤተሰብ መሆሳር። ኣብ ስራሕኩም ዓወትን ኣሳልጦን፣ ኣብ ህይወትኩም ድማ ዕድመን ጥዕናን ቅሳነትን ይምነየልኩም። ኣነ ናይ ወትሩ ተኸታታሊት መደባት መሆሳር ብምዃነይ ኩልኹም ኣሕዋተይ በትህብዎ ምኽርን ሓሳባትን ኣዝየ ሕጉስቲ እየ። ንሎሚ እውን ኣነ ሓፍትኹም ብግደይ ምኽሪ ደልየ እየ መጺአ ዘለኹ። ንእትህቡኒ ምኽርን ሓሳባትን ኣቐዲመ ከመስግነኩም እፈቱ። ሓቀኛ ስመይ እኳ ይተዓቀበለይ፣ ንዓኹም ምኽሪ እትህቡኒ ኣሕዋተይ ግን ሃና በሉኒ። ኣነ ተቐማጢት ሃገረ ዓዲ እንግሊዝ ኮይነ ኣደ ቆልዓን በዓልቲ ሓዳር እውን እየ ነይረ። ነቦ ጓለይ ብምርጫይ ዘይኮነስ ብስድራይ ተገዲደ ገና ጓል 15 ዓመት እንከለኹ እየ ተመርዕየዮ። ኣብቲ ሽዑ ግዜ ፍቕርን ሓዳርን እንታይ እዩ ርድኣኒ ኣይነበረን። ምስ በዓል ቤተይ ነበር መቕረት ናይ ፍቕሪ እንታይ እዩ ከመይ እዩ ኣስተማቒረዮ ኣይፈልጥን። ከነመርዕወኪ ሓዳር ግበሪ ስለ ዝተባሃልኩ እየ እምበር ልቢ ኣይሰኻዕኹን ዝነበርኩ። በዓል ቤተይ ነበር እውን ወላ እኳ ብዕድመ ይዓብየኒ እንተነበረ ክልቴና ግን ሓደ ካብቲ ሓደ ዘይንሕሸሉ ኢና ነርና። ፍቕርን ሓዳርን እንታይ እዩ ክምህረኒ ኣይፈተነን፣ ሒዝኒ እዩ ዝጠፍእ ዝነበረ። መቸም ምስ በዓል ቤተይ ነበር ዕጫ ኩሉ ሰብ በጺሕና ናብ ስደት ወጻና። ኣብዚ ዘለኹዎ ዓዲ እትው ካብ ዝብል ኣትሒዙ እውን ንውዶ ፍቕሪ ከርእየኒ ቅሳነቱ እውን ይኸልእኒ። ኩሉ ግዜ ብዓይኒ ጥርጣረ እዩ ዝርእየኒ። ኣብ ልዕለይ እውን እምነት ዝበሃል ኣይነበሮን። ከም ሰበይቱ መጠን ክብርን ሓልዮትን ሂብኒ ኣይፈልጥን። ኣነ ግን ብውላደይ ተቐርቂረ ክፋታሕ ድልየት ስለ ዘይነበረኒ ብዙሕ ይጽመም ነይረ። ሽግርና ግን ካብ ግዜ ናብ ግዜ እናገደደ ኸይዱ። ሽግራትና ካብ ግዜ ናብ ግዜ እናኸፍአ ምስ መጸ ኸኣ ኣብ ሓዳርና 11 ዓመት ድሕሪ ምጽናሕና ክንፈላለ ኢና ኽኢልና። ንሎሚ ምኽሪ ደልየሉ ዘለኹ ነገር ግን እዚ ሕጂ ጀሚረዮ ዘለኹ ህይወት እዩ። ካብ በዓል ቤተይ ምስ ተፈላለኹ ናብ ዝኾነ ሰብኣይ ከይቀረብኩ ነዊሕ ግዜ ጸኒሐ። ድሕሪ ግዜ ግን ምስ ሓደ ብቐረባ ዝፈልጦ ሰብ ክቀራረብ ጀሚረ። ምስዚ ሰብኣይ ጽቡቕ ኢና ንከባበር ንፋቐርን። ትርጉም መቐረት ፍቕሪ እውን ካብዚ ሕጂ ኣፍቃሪየይ ዘሎ እየ ረኺበዮ እንተበልኩ ኣየጋነንኩን። ፍሉይ ስምዒታት ክስምዓኒ ክኢሉ። ንሰብ ከም ዝፍቀር እውን ሕጂ እዩ ተረዲእኒ እምበር እንታይ እዩ ፍቕሪ ከመይ ይገብረካ እናበልኩ ብዙሕ ግዜ እየ ዝሓትት ነይረ። ሕጂ ግን ተመሊስለይ ኣሎ። ምስዚ ኣፍቃሪየይ ኣብ ፍቕሪ 2 ዓመት ጌርና ኣለና። 2 ዓመት ሙሉእ ግን ተጋራጭናን ተባኢስና ኣይንፈልጥን። ብጣዕሚ እዩ ዘኽብረንን ዝሓልየለይን፣ ዘረባይ እውን ይሰምዓኒ ነይሩ። ሕጂ ግን ምስ ኣፍቃሪየይ ሓደ ዘየረዳድእ ጉዳይ ረኺበ ኣለኹ። ንሱ ኸኣ ኣነ ብወግዒ ቃል ኪዳን ኣሲርና ብቃል ኪዳን ክነብር እየ ዝደሊ። ንሱ ግን ነዚ ሓሳብ እዚ ኣይድግፎን እዩ። ምስ ወለድና ቃል ኪዳን ክንኣስር እዩ ዝነግረኒ ዘሎ። ኣቐዲመ ክወልድ ከም ዘለኒ እዩ ደጋጊሙ ዝነግረኒ። ኣነ ኸኣ ኣውሊዱ ኣብ ጎላጉል ከይገድፈኒ ፈሪሐ ፈጺመ ክኣምኖ ኣይከኣልኩን። ካብ ሓዳር እናፈርሐ ውላድ ጥራይ ምባሉ ምሳይ ናይ ብሓቂ ድልየት እንተ ደኣ ሃልይዎ ንምንታይ ቃል ኪዳን ቅድሚ ውላድ ክንገብሮ ዘይደለየ ንዓይ ዓቢ ስግኣትን ጥርጣረን ፈጢርለይን ኣሎ። ስለዚ ኣሕዋተይ እንታይ ትመኽሩኒ? ወሲነ ዶ ክገድፎስ ወይስ ኣብ ፍቕሪ ኣሚነ ከም ድልየቱ ብዘይ ቃል ኪዳን ክወልድ? ምኽርኹምን ሓሳባትኩምን ቅኑዕ ውሳኔ ክውስን እንተሓገዘኒ ምኽርኹም ሃቡኒ። ብፍላይ ከምዚ ናተይ ዘጋጠመክን ኣሕዋተይ ኣይትሰኣናን ኢኽን እሞ ሃየ ገለ በላኒ። ሓፍትኹም ሃና እየ ካብ ኢንግላንድ። ሰላምታ ኣይረሳዕኩን ክቡራት ቤተሰብ መሆሳር። ሎሚ እውን ሓንቲ ካብ ናይ ወትሩ ተኸታታሊት መደባት መሆሳር ዝኾነት ሓፍትና ሃና ከምዚ ክሰምዕዎ ዝጸናሕኹም ምኽሪ ደልያ ዛንታኣ የዕሊላትኒ። ኣነ ኸኣ ካብቲ ዘዕለለትኒ ነዊሕ ዛንታኣ ጽሙቕ ኣቢለ እየ ናባኹም ኣቕሪበ ዘለኹ እሞ ብተገዳስነት ምኽርኹምን ሓሳባትኩምን ከተካፍልዋ ብትሕትና ይምሕጸነኩም። ኣብ ዝሓለፈ መዓልትታት ምኽሪ ደልዮም ዝቐረቡ ኣሕዋትና ብዝሃብኩሞም ምኽርታት ደስ ከም ዝበሎምን ከም ዝሓገዞምን ብምግላጽ ምስጋንኦም ኣብጽሓልና ኢሎምን ኣለዉ። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።